بسم الله الرحمن الرحيم. والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎማዓንቲ ፕሮግራምና እውን ከምኡ ከም ልሙድ ንሰብ ፍልጠት ሕተቱ ኣብ ዝብል መደብ ሒዝናልኩም ቀሪብና ኣለና። ከመይ ቀኒኹም? ከመይ ኣሎ ረመዳን 10 ኣዋኽር እንዳበልና ምሳና እውን ኣብ ስቱድዮ ሸኽ መሓመድ ዓብደላ ኣሎ። ሰላም ዓለይኩም ወራሕመቱላሂ ወበረካቱ ሸኽ መሓመድ ዓብደላ። الله وبركاته. أهلا وسهلا. ኣህለን ወሳህለን። ሸኽ መሓመድ፣ ናይ መጨረሻ ከም ዝሓለፈ ግዜ ዝበልናዮ፣ ሕጂ እውን እቲ እዋን ይጽንቀቕ ኣሎ ክንብል ንኽእል፣ ይኸይድ ኣሎ። ስለዚ ዝሓለፈት ግዜ ብዛዕባ ዘካተል ፊጥር ከነልዕል ኢና ነርና፣ ግን ንሎሚ ገዲፍናዮ፣ ብዝበለጸ ነቲ ሕብረተሰብ ንምሃብ ማለት እዩ። ምናልባት ዝመጽእ ዘሎ እውን ጅምዓት ክህልወና ክእል፣ ረቡዕ፣ ረቡዕ ክትህልወና እምበር ጅምዓት የለን። ጅምዓት ኸላስ ዒድ እዩ፣ ኢንሻኣላህ ተዓላ። ብኢዝኒላህ ረቡዕ ግን ኣላትና መስለኒ። ግን ዘካተል ፊጥር ኣትሊስት ተዳልዩ ክጸንሕ ሰብ ምእንታን ፈሊጡ ኩነታቱ ክፈልጥ፣ ምናልባት ሎም መዓልቲ ከም መደብ ብዛዕባ ዘካተል ፊጥር ኣስፋሕ ኣቢልና ክንገልጾ ምእንታን፣ ዘካተል ፊጥር ኣድላይነቱ እንታይ እዩ? ኣብ እስልምና መጀመርያ ብኡ ዶ ክንጅምር? بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋት ወኣሓት ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. عليكم السلام ورحمة እወ፣ እቲ ግዜ እንዳተጻበበ እዩ ዝኸይድ ዘሎ። ዝኾነ ነገር ድማኒ ምሉእ ይጅምር፣ እንዳጎደለ እዩ ዝኸይድ። ያው ንዕድሜና ተሪኢኻዮ፣ ክንውለድ ከለና ንኣሽቱ ኮይኑ ስምዓና እምበር፣ ክንውለድ ከለና ዓበይቲ ኢና ተወሊድና። ማለተይሲ፣ እቲ ዕድሜና ከም ተዋሃበና እዩ። 50 ድዩ፣ 60 ድዩ፣ 70 ድዩ ትወሃብ። ሽዑ ካብኡ እንዳሻረፍካ፣ እንዳሻረፍካ፣ እንዳጉደልካ፣ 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 ሕጂ ናበይ ትቐርብ? ናብቲ ዕድሜ። ኣብቲ መጨረሽታ፣ ሱብሓነላህ። ናብቲ ዝተወሰነልካ መዓልቲ። ዝተወሰነልካ መዓልቲ ካብዚ ዱንያ ምውጻእ ትቐርብ ማለት እዩ። ጠብዓን ካብቲ ክብር ዝበለ ኣሕካም ዘሎ ኣብቲ ኣሽሙ ኣብዚ ሻህር ረመዳን፣ ኣብቲ መጨረሽትኡ ማለት እዩ፣ መደምደምታ ክንብሎ ንኽእል ኢና። ሊኣኑ፣ ሱብሓነላህ፣ ከም እስላማይ መጀመርታ እቲ ወርሒ ክኣቱ ከሎ ጾም ጀሚርካ፣ ምስቲ ካልእ ጉዳያት እንዳገበርካ፣ ኣብቲ መጨረሽታ ክትበጽሕ ከለኻ፣ ያኒ ከም ናይ ወዲ ሰብ ጉድለት ዘለዎ፣ ናይ ተፈጥሮ፣ ያኒ ጉድለት ስለ ዘለና፣ ረብል ዓለሚን እቲ ጉዳይና ጽቡቕ ጽፉፍ ኮይኑ ክቐርብ ስለ ዝደልየና ዘሎ ስብሓን ወተዓላ፣ እዛ ጉዳይ እዚኣ ገይርልና። ማለተይሲ ዘካተል ፍጥር። ሕጂ ከመይ ማለት እዩ ተበልና፣ ኣብዚ ኩሉ ዝሓለፈ መዓልትታት ዘይተጋገናሉ መዓልቲ ኣይሰኣንን እዩ። ብመልሓስና ኮይኑ፣ ወላ ብዓይንና ኮይኑ፣ ወላ ብእዝንና ኮይኑ ኣይሰኣንን እዩ። ነዚ ሕጂ ጉድለት ካብቲ ናይ ጾም እዩ ዘጉድሎ ዘሎ። ወይ ከምቲ ቅድሚ ሕጂ ዝበልናዮ የራስሖ፣ ወይ የብሎ፣ የሕንጽጸሉ፣ የጨናድሖ። ሕጂ ምእንቲ ንዕኡ መጽረዪ ክኸውን፣ መጽፈፊ ምእንታን ክኸውን፣ ጽፉፍ ኮይኑ እቲ ጾምና ምእንቲ ናብ ቅድሚ ረብል ዓለሚን ክቐርብ፣ ረብል ዓለሚን ዘካተል ፍጥር ገይርልና። ስለዚ في حديث ابن عباس رضي الله عنهما እንታይ ኢሉ? فرض رسول الله صلى الله عليه وسلم زكاة الفطر طهرة للصائم ኢልካ። طهرة للصائم። ጡህራ ማለት ሲ ተጥሂር ማለት እዩ። መጽረዪ። መጽረዪ። እወ። መጽረዪ ንምንታይ እዩ እሞ? ንስውነቱ ድዩ? ስውነቱ ባዕሉ የጽርየሉ። ግን እቲ ዝገብሮ ዝነበረ እቲ ዓመል፣ ገለ ርስሓት ወይ ገለ ነገራት ኣብቲ ተኣሽሙ ጉድለታት ይርከበሉ ስለ ዝኾነ፣ ንዕኡ መጻረዪ ኢሉ ረብል ዓለሚን ገይርዎ ስብሓነሁ ወተዓላ። ስለዚ እንታይ ኢልካ? فرض رسول الله صلى الله عليه وسلم زكاة الفطر طهرة للصائم وطعمة للمسكين። ስለዚ እቲ ቀንዲ ናይ ታሽሙ ናይ ዘካተል ፍጥር መበገሲ ክልተ እየን። ቀዳማይ ነቲ ጉድለት ዝነበረና ንዕኡ ከብለና ከፀራርየልና። መካሓሓሲ ማለት እዩ። እወ፣ እቲ طهرة للصائم من اللغو والرفث ኢልካ። من اللغو والرفث። اللغو ደይድሊ ዘረባ ምዝራብ ማለት እዩ። الرفث فاحش الكلام። ሓንሳ ሓንሳ ደይድሊ ዘረባ ፋሕሽ ዝኾነ ምሽ ትዛረብ ሕማቕ ዘረባታት። ንዕኡ ከፅርየልካ። ሽቡ ርኢኻ ኣለኻ ረብል ዓለሚን ከመይ ገይሩ የብለና ኣለዉ፣ ያኒ፣ የፅርየና። ከፍትወና ኢሉ ይቐርበና ኣሎ። እዚ እውን ርኢኹም ምሽ ከምዚ ገይርኩም ኣለኹም፣ እዚኣ እውን ገይረልኩም ኣለኹ፣ እዚኣ እንድሕር ገይርኩሞ ነዚ ከፃርየልኩም ይብለና ኣሎ ስብሓነ ወተዓላ። ፈብታሊ፣ ዘካተል ፍጥር ነዚ ከምዚ ኢሉ እዩ ተገይሩሉ ማለት እዩ። እቲ ሓደ ጉዳይ ድማኒ ነቶም ኣሕዋትና መሳኪን ዘለዉ ንዓኣቶም ኣፍታ መዓልቲ ዒድ፣ ኣክንዲ ከይዶም፣ ኣብ ምልማን ዝኣትዉ ወይ ስኢንና ወይ ጎዲልና ዝብሉ ኣብ ገገዝኦም ኬድካ ተብፅሓሎም እቲ ዘካት እቲ እቲ ብልዒ ማለት ንሕና ብገንዘብ ኣይኮና፣ ናይ ገንዘብ ኣይንድግፎን ኢና። ኬድካ ተብፅሓሎም፣ ኸላስ ተዓንጊሎም ውዕሉ ማለት እዮም። ስለዚ እዩ እቲ ረብል ዓለሚን ንዘካተል ፍጥር ፈሪድዎ ዘሎ ማለት እዩ። ጠብዓን ዘካተል ፍጥር፣ እቲ ሕኩም ናቱ ፈርዲ እዩ። ያኒ ሱና ኣይኮነን፣ ፈርዲ እዩ። ኩሉ ነፍሲ ወከፍ፣ ዘካተል ፍጥር ከውፅእ ኣለዎ። ከምኡ እውን ካይኮነ እውን እስኻ ሕጂ ኣዳምሶን ንዓኻ ናይ ነፍስኻ፣ ናይ በዓልቲ ቤትካ፣ ናይ ውላድካ፣ ነቶም ትናብዮም ኣብ ትሕቲኻ ምሳኻ ዘለዉ። ዘለዉ፣ ትሕቲኻ ዘለዉ ኩሎም እዚኣቶም ባዕልኻ ከተውፅኣሎም። እወሳቶም ከምቲ እስኻ ደለካ የብሎምን ይኸውን፣ ግን ምሳኻ ስለ ዝኾኑ ንዓኣቶም እውን ንመፀበቒ፣ ንዓኣቶም ንዝመፅእ ዘሎ ግዜ ክፅበቐሎም ምእንታን ኢልካ ከምኡ ጌርካ ከም ፈርዲ ገይሩ ረብል ዓለሚን ኣቢልዎ። ሕጂ ብሓደ ወገን ከም ዝበልናዮ፣ በቲ ሓደ ወገን ድማ ነቶም መሳኪን ዘለዉ ድማኒ እቲ ዝወፅእ ይበዝሓሎም ማለት እዩ። ስለዚ፣ ሰይድና ሙሐመድ ሰለላሁ ዐለይሂ ወሰለም في حديث ابن عمر رضي الله عنهما እንታይ ኢሉምና እብን ዑመር፣ فرض رسول الله صلى الله عليه وسلم زكاة الفطر صاعا من تمر وصاعا من شعير على الذكر والأنثى والعبد والحر على كل المسلمين ናይ እስላማን ማለት እቲ ማዕና ናይቲ ሓዲስ ኣስላም ዝኾኑ ሰብኣይ፣ ሰበይቲ፣ ባርያ። ንእሽተይ፣ ዓቢ፣ ባርያ፣ ጭዋ ኩሎም ክወፀሎም ኣለዎ። ግን ኣስላማይ ክኾኑ ኣለዎ። ከምኡ ኢሎም ሰይድና መሓመድ ዓለይሂ ሰላቱ ወሰላም ፈሪዶሞ ማለት እዩ። ሸኽ መሓመድ ኣብዚ ኺላፍ ኣለዎ ገለ ኣብቲ ኣሽሙ? ናይ ምንታይ? ኣብ መዛህብ ናይ ምንታይ? ማለት ፈርዲ ምዃኑን ገለ ምዃኑን ኺላፍ ነገር ኣሎ? ላ፣ ላ። ወላ ኩሎም እተፈቑ? ላ፣ ላ፣ ላ። እዚ ወላ ኺላፍ ዝበሃል የለን። እዚ ካብቲ መሰረታዊ መበገሲ ናይዚ ጉዳይ ስለ ዝኾነ ኩሎም ተሳሚዖም ንፈርዲ ከም ምዃኑ ኩሎም ተሳሚዖም፣ ወላ ሓንቲ ኺላፍ የለን። ግልፂ ክኾነሉ እቲ ሰብ። እዎ፣ ሱና ዝብል ኣይትረክብን ኢኻ። ኩሉ ዋጅብ ከም ምዃኑ፣ ፈርዲ ከም ምዃኑ። ሊኣኑ እቲ ቃል ናይ ሰይድና እብን ዓባስ ናይ ሰይድና እብን ዑመር ንፁር እዩ። فرض رسول الله። ፈረደ ክበሃል ከሎ ማለት ሲ፣ ግዴታ ገይሩ። እወ፣ ግዴታ ገይርዎ እዩ ማለት እዩ። ዋጅብ ክኸውን ኣሎ። ይምኪን ከማን እቲ ፈረዳ ካብቲ ኣውጀባ ዝብል ካብኡ ዝበርትዕን ዝለዓለን ክኸውን ይኽእል እዩ። ስለዚ ኣብኡታት ኺላፍ የለን። እዚ ኩሉ ተሳሚዖምሉ እዮም። ጠብዓን ዘካት ልፍጥር ኣብ ዝኾነ ግዜ ኣይኮነን ዝወፅእ፣ ውሱን ግዜ ኣለዎ። ጠብዓን እቲ ዝበለፀ ግዜ፣ ንሕና ሕጂ ዝበለፀን ክኸውን ዝኽእለሉን ግዜ ክንገልፅ ኢና። እቲ ዝበለፀ ግዜ እታ መዓልቲ ዒድ፣ ድሕሪ ሰላት ልፈጅር፣ ቅድሚ ሰላት ልዒድ። ዝበለፀ ኣብዛ ግዜ እዚኣ እያ። ሸዓ ኸድካ ተብፅሕ ድሕሪ ከኣለካ ኮይኑ፣ ዝበለፀት እዚኣ እያ። እንተ ደይኮነ ኸ እቲ ደሓን እዩ ዝበሃለሉ ኸ ቅድሚ ዒድ ብሓንቲ መዓልቲ ወይ ብክልተ መዓልቲ። እብን ዑመር ረዲየላሁ ዐንሁማ ከምኡ ገብር ነይሩ። እብን ዑመር ድማ ከምዚ ተግባር እዚ ክገብር ድማ ካብ ርእሱ ይኮነን ኣምፂኡ ከምኡ ዝገብር ዘሎ። ብጭብጢ ካብ ሰይድና መሓመድ ዓለይሂ ሰላቱ ሰላም ከም ዝኣመሰለ ተኣሽሙ ፍቓድ ወሲዱ ኣሎ ወይ ከምኡ ዝኣመሰለ ዘረባ ሰሚዑ ኣሎ። ስለዚ ቅድሚ ዒድ ብክልተ መዓልቲ ወይ ብሓንቲ መዓልቲ ዘካተል ፍጥር ናቱን ናይቶም ደቁን ናይቶም ሰባቱን ከምኡ ገይሩ የውፅኦ ነይሩ እብን ዑመር ረዲየላሁ ዐንሁማ። ስለዚ እንታይ ይብሉኻ? ወቅት ልጀዋዝ ኣሎ ወወቅት ልውጁብ أو وقت الأفضلية. وقت الأفضلية ووقت الجواز. الأفضلية እቲ ብልፀት ቀቅድሚ ሰላት ልዒድ እዩ። እቲ ታሽሙ ተፈቂድልና ዘሎ ድማ ቅድሚ ዒድ ብሓንቲ መዓልቲ ወይ ክልተ መዓልቲ እዩ ዘሎ። ንሕና ብዙሕ ኣብቲ ናይቲ ዝወፅእ ሸንኮለል ኣይንኣትውን ኢና። ኣልኢማም ኣቡ ሓኒፋ ወይ መዝሀብ ኣልኣሕናፍ ብገንዘብ ክወፅእ ሓይሽ፣ ገሊኦም እውን ከምኡ ይድግፍዎ ምኾኑ። ግን ንሕና በታ ሰይድና መሓመድ ዓለይሂ ሰላም ዝበልዋ ብኣ ጌርና ክንቅየድ ንፈቱ ስለ ዝኾንና ካብኣ ፈንተት ኣይንብልና። ንምንታይ? ናይ ገንዘብ ጉዳይ እትኸውን እቲ ገንዘብ ምድላይ ኣብዚ ግዜና ጥራሕ ኣይኮነን። ኣብቲ ግዜኦም እውን ገንዘብ፣ እቲ ሰብ ገንዘብ ደልዩ ኣክንዲ እኽሊ ክህበካ ዶ ወላ ገንዘብ ትብሎ ከለኻ ተኣሽሙ ገንዘብ ሃበኒ ክብለካ እዩ። ገንዘብ ምእንትን ከም ድላይ ገይሩ ክገላብጦ ወይ ከምዚ ስንቂ እዚ ክገዝኣሉ ወይ ካልእ ጎደሎ ክገዝኣሉ ሃበኒ ምበለካ ነይሩ። ላኪን ሰይድና መሓመድ ዓለይሂ ሰላቱ ሰላም ኣብዛ መዓልቲ እዚኣ ስኒ እቶም ኣሕዋትና ብልዖም ኣብ ገዝኦም ክህልው ኢሎም ተኣሽሙ ብብልዐ ገይሮሞ። ስለዚ ንሕና ኣብኡታት ጠይብ ብመዝሃብ ኢማም ኣቡ ሓኒፋ ወሲዱ ገንዘብ ከውፅእ ዝበለ ንሕና ንምንታይ ተውፅእ ኣይንብሎን ኢና። ግን ኣብታ ናይ ሱና ናይ ሰይድና መሓመድ ዓለይሂ ሰላም ኣብኣ ሰጥ ንብል ኣብኣ መሓሸ። ኣነ እንታይ ይብሎም ነይረ ቀደም ከምኡ ኢሎም ገለ ኣሕዋት ክካትዑኒ ከለዉ ኣክንዲ ከምኡ ንብል ኣወለን እቲ ገንዘብ ክተውፅዎ ደሊኹም ናይ ዘካት ልፍጥር ውሑድ እዩ። ደሓን ኣነ ብል እታ ዘካት ልፍጥር እኽሊ ሕጂ ክንደይ እዩ ደድልየ፣ ክንደይ እታ ተኣሽሙ 3 ኪሎ እንድያ። እንድሕር 10 ሰብ ኣለካ ኮይኑ ክንደይ ኮይና ኣላ ማለት እዩ? 30። 30 ኮይና ኣላ ማለት እዩ። 30 ኪሎ ኬድካ ኣብ ፀሓያ ናይተን 30 ኪሎ ዋጋ ድማ ገንዘብ ድማ ኣብ ልዕሊኣ ኣብ ተኣሽሙ ዘርፍ ግብር ኣልካ ድማ እዚኣ ድማ ሃድያ ንዓኻ ኢልካ ሃቦ። ድሕሪ ክትጥቀመሉ ሕደል ገንዘብ ይኸውን። ክትቦ ደልያ። ኣማ ካብታ ሱና ዘልሓጥ ክትብል ንዓይ ኣነ ኣይትወሓጠለይና ብኣ ገይረ እየ ዘውፅእ፣ ከምኣ ገይራ ድማ ክትከውን ኣለዋ እየ ዝብል። ጠይብ ሸኽ መሓመድ ዓብደላ፣ ምናልባት ሕጂ ኣብ ኣውሮፓ እንድሕር ርኢኻ ወላ በዓል ስዑድያ ምናልባት ድኻታት ዘይብሉ ከይድካ ክትቦ ገለ ዘይከኣለሉ ቦታታት እንድሕር ኣሎ ኮይኑ ምዚ ሕጂ ንገብሮ ማለት እዩ። ዝበዝሕ ግዜ ሰብ ዝገብሮ ጀምዕየት ልኸይርያ ኣለዋ ንዕኡ ዝገብራ ንዓተን ሰልዲ ትህበን ንሳተን ኣብቲ ግዜ ይወፃልካ ብእኽሊ ምናልባት ከምዚ እወ እሱ እቲ ተኣሽሙ እቲ ጉዳይ ናይ ተኣሽሙ ናይ ኣብቲ ሃገር ዘለኹ ድኻታት የለውን ክበሃል ከሎ ናብ ካልእ ሃገር ኢኻ ተብሎ። ትሰዶ። እቲ ኣዝዩ ሽግር ዘለዎ ሃገር ናብኡ ትሰዶ። ሕጂ ኣልሓምዱሊላህ ኣብዚ ግዜ ዘለናዮ እዘን ጀምዕያታት ብብዝሒ እየን ዘለዋ። ንዓኣቶም ትውክሎም፣ ወኪለኩም ኣለኹ ናይ ሰለስተ ክተውፅለይ፣ ናይ ኣርባዕተ፣ ናይ 10 ክተውፅለይ ኢልካ ትሰደሎም። ንሳቶም ኣብታ ግዜኣ ድማ ከይዶም ከብፅሑልካ እዮም። ብኡ ክዕፆ ክእል እዩ፣ ድሸገር ኣይኮነን ማለት እየ። ብተወሳኺ ናይ ዘካት ልፍጥር እውን ኣወፃፅኡ ኸ ሸኽ መሓመድ ዓብደላ፣ ሕጂ ዝተፈላለየ ዓድታት ኣሎ። ኣብ ኣውሮፓ ዘሎ ብኸመይ እዩ ከውፅእ? እቲ ንብሎ ዘለና እኽሊ ወይ በቲ ዓዲ እንታይ ዓይነት እዩ መምዘንታት ዘሎ? ሕጂ እቲ እኽሊ ኣበይ ክግዛእ እዩ? ኣብ ሱዳን እዩ ምሳሌ። ኣብ ሱዳን ናይ ሓሙሽተ ኣለኒ ኢልካ ክንደይ እዩ ናይ ሓሙሽተ ሰብ ትብሎም? ክንዲ ዝኽብሉ በታ ተኣሽሙ ትሰደሉ። ሕጂ ዝኾነ እኽሊ ድዩ ወይሲ እቲ ሰብ ሽዑ ዝበልዖ ወይ ዝውቱር ዝኾነ ነገር? ኣብዚ ናይ እቲ ጠብዓን ሰይድና መሓመድ ዓለይሂ ሰላም እንታይ ኢሎም? ሳዓን ምን ተምር ኣው ሳዓን ምን ሸዒር። ኣብ ካልእ ሪዋያት ድማ ሳዓን ምን ኣቅጥ፣ ሳዓን ምን ከምኡታት ዝብል። ሕጂ ዑለማ እንታይ ኢሎም? በዚ መፅናዕቲ ገይሮም እንታይ ኢሎም? ግድን ኣይኮነን በቲ ሰይድና መሓመድ ዓለይሂ ሰላቱ ሰላም ከምዚ እዩ ክብሉኻ ከለዉ ክትቅየድ። ንምንታይ? ሊኣኑ እቲ ብልዒ ዝበልዕዎ ዝነበሩ ኣብቲ ግዜ እቲ እዚታት እዩ። ንሕር ኣስተውዒልካሉ ሕጂ እተን ተጠቒሰን ዘለዋ ኣብቲ ከባቢ ዝነበረ ሽዑ እሰን እየን ዝበልዐሎም። ላኪን ኣብ ካልእ ሃገር ኣሎ ነዚ ኣይበልዕዎን እዮም። ንዑ ክትቦም ዲኻ ወላ ሓንቲ ይጥቀሙሉን እዮም። ሕጂ ምሳሌ ኣብ በዓል ስዑድያ፣ ኣብ በዓል የመን፣ ኣብ በዓል ኸሊጅ ሩዝ እዮም ዝጥቀሙ። ሩዝ ትህቦም። ኣብ ካልእ ሃገር ድማ ተኣሽሙ እዚ ስርናይ ይጥቀሙ ኾኑ። ስርናይ። ከምኡ እንዳበልካ ወይ ኣብ ከከም ጣፍ ኣብ ተኣሽሙ ሃገርና። ጌርካ። እወ። ከምኡ ጌርካ ትተኣሽሙ ዘበሎ። ገሊኡ ድማ እንታይ ይብለካ? ዋላ ሕሩጭ ተገብረ፣ ዋላ ሕሩጭ ደሸግር ኣይኮነን። ተጣሓነ። እወ፣ ሕሩጭ፣ በስ እቲ ሕሩጭ እቲ ኣብ ሚዛን ቁሩብተይ እኽትላፋት ኣለዎ። ንዕኡ ሓሊኻ ተውፅኦ ዋላ ሓንቲ ደሸግር ኣይኮነን። ጠብዓን ሳዕን ክብለካ ከሎ፣ ሳዕን ምን ተምር ኣው ሳዕን ምን ሸዒር ክብለካ ከሎ፣ እታ ሳዕ ትበሃል ብጭብጢ፣ ያኒ ብድቃ ድሕር ደሊኻ፣ ሽወያ እክትላፋት ኣለዎም እቶም ኣብ ሚዛን ዘብሉ። ክልተን ርብዕን እያን ዝብሉ ኣለዉ። 2 ኪሎን ርብዕን። እወ፣ 2 ኪሎን ርብዕን እያ። ገሊኦም 2 ኪሎን 50ን እያ። ገሊኦም 2 ኪሎን 75ን እያ ብሉኻ። ሕጂ ካብዚ ሸንኮለል እዚ ክትወፅእ ምእንታን ዋላ ሓንቲ ደይ ቀረባ እዩ፣ 3 ኪሎ ጌርካ፣ ናይ 3 ኪሎ ሓሲብካ ተውፅአን፣ ወታሽሙ ኸይር ይኾነልካ ማለት እዩ። طيب፣ ገለገለ ሰባት تفضل أبشر. ወጠብዓን እቲ ካብቲ ግዜ ተወሲኑ ዘሎ ካብኡ ክሓልፍ የብሉን። ቅድሚ እቲ ግዜ ድማ ክኸውን የብሉን። ቅድሚ ኣርባዕተ መዓልቲ ካብ ዒድ ድሕር ኣውፂናዮ፣ ከምዚ ድኾነ ሰደቃ ማንም ተውፅኦ ከምኡ እዩ። ከም ዘካተል ፊጥር ኣይሕሰብን። ከም ዘካተል ፊጥር ኣይሕሰብን እዩ። ድሕሪ ሰላት ልዒድ ድሕር ኣውፂኻዮ ድማ فهي صدقة من الصدقات ኢልካ። ላኪን ሰብ ድረስዐ ኸ፣ ሓደ ሰብ ረሲዕዎ፣ ወይ ድማ ንሓደ ሰብ ኣውፃለ ኢሎ ስኒ እቲ ሰብ ድማ ረሲዕዎ ከየውፃሉ። ድሕሪ ሰላት ልዒድ ድሕሪ ክንደይ ዘኪርዎ፣ ከም ቀዳእ ጌርካ ከድካ ተውፅኦ ማለት እዩ። والله المستعان. ሕጂ ገለገለ ሰባት ኣለዉ፣ ኣብ ኣውሮፓ ይኹን ወላ እውን ኣብ ኤርትራ ነቲ ዘውፅዎ ገንዘብ ብገንዘብ ገይሮም ክህብዎም ዝደልዩ ኣለዉ። ግን እንተ ደኣ ኣብታ ዒድ መዓልቲ ኮይና እሞ እቲ ህዝቢ ንኽበልዕ እንድሕር ኢልካ ትቦ ኣለኻ ኮንካ፣ ምግቢ ሰሪሕካ ተሃብካዮ ኸኒ በደል እኽሊ ማለት እዩ። ሽዑ ምእንታን ክበልዕ። ደሸግር ኣይኮነን። እዚ እኳ ኣብኡታት ኣይኮናን ዘለና ንሕና ሕጂ። ንሕና እታ ዘረባ ዘላ ገንዘብ ድያ እታ ብልዒ እያ? ብልዒ ከመይ ጌርካ ክትቦም ደሊኻ? እዚ ናትካ ጉዳይ። ግን እንታይ ኣሎ ምስለካ? እንድሕር እቲ ትህቦም እንድሕር ብዙሕ ኮይኑ፣ እንድሕር ኣቢልካ ጠቢኽካ እንድሕር ሂብካዮም፣ ኣይክጥቀሙሉን እዮም። ያኒ ሎማዓንቲ ክበልዑ ጽባሕ ክበልዑ ከምኡ ኢሎም ክቐንዩ እዮም ተጠቢኹ ዶ? ላ። ከምኡ ኢሎም ብጥረ ክትቦም ከለኻ ግን የጻንሖም። የጻንሖም፣ ሽዑ እቲ መዓልቲ ድማ ክገብሩ ይኽእሉ እዮም። ርኢኻ ኣለኻ? ስለዚ ምእንቲ ናብኡታት ካይተብልካ ድማኒ ቅድሚኡ ብክልተ መዓልቲ ሓደ መዓልቲ ድማ ፈቃደኛ ኢኻ። ነዚታት ከንሕክ ከተመሓይሽ ደሊኻ ማለት እዩ። ግን ከምታ ሰይድና መሓመድ ዓለይሂ ሰላም ዝበሉ እቲ ዝበለጸ ግዜ ቅድሚ ሰላት ልዒድ እዩ ንብለካ። ባረከላሁ ፊክ። ገለ ሰባት ምናልባት ምስቲ ነቲ ዘካተል ፊጥር ካብቲ ገንዘቦም ናይ ዘካት ኣውፂኦም ክገብሩ ዝደልዩ ሰባት ክህልዉ ይኽእሉ እሞ፣ ርክብ ኣለዎ ድዩ ወላ እዚ መንገዲ ኣይኮነን። ሕጂ ክልተ ነገር ንሓዋውስ ኣለና። እዚ ዘካተል ማል እዩ፣ እዚ ዘካተል ፍጥር እዩ። ክሕወስ ኣይክእልን እዩ። በቲ ናይ ዘካተል ማል ጌርካ ናይ ዘካተል ፍጥር ክትገዝእ ማ ይጁዝ። ክልኩል እዩ። እቲ ዘካትካ፣ እቲ ዘካት ናይ ማልካ ናይ ገንዘብካ ብጥሪኡ ኢኻ ትህቦ ነቲ ምስኪን። ኢኻ ኣለኻ? ከድካ እዚኣ ዘካት ማለያ፣ እዚኣ ንዓኻ ኢልካ ትህቦ። ሽዑ ከም ድላይ ይገብሮ። ትመልኩ፣ ያኒ ክትህቦ ኣለካ። طيب፣ ዘካተል ፊጥር እንድሕር ደይውፅእ ሓደ ሰብ? يأثم. ዘንቢ ኣለዎ። ወዕዳ፣ ያኒ ማለት እንዳፈለጠ ኣይውፅን ኢሉ ከብል፣ እዚ ዘንቢ ኣለዎ። يأثم. ስያሙ ከመይ ተቐባልነት? طبعا ስያሙ እዚ ኣብ ኢድ ረብል ዓለሚን እዩ። ኢኻ ኣለኻ? ላኪን እቲ ንዕኡ ኢሉ ተገበረ እቲ ዘካተል ፍጥር ኣይረኽቦን ኣሎ። لأنه طهرة للصائمين ምሽ ኢልና? ንዕኡ ኣይረኽቦን ኣሎ። ኣይረኽቦን ኣሎ። እዚ طبعا ከምኡ ዝገብር ድማ እዚ ንመን ኢኻ ትዓንድ? ንረቢ ዲኻ ክትዓናነድ ምስኡ ስብሓነሁ ወተዓላ? والله المستعان. إنه يأثم، يأثم. يأثم. ስለዚ እንሻኣላህ ባረከላሁ ፊክ። ምናልባት ትብሎ እንድሕር ኣሎ ዘካተል ፊጥር ዝረሳዕናዮ ገለ? غالبا እዚ እዩ። ያኒ ዝውሰኸሉ የብሉን። ንመን እዩ ዝወሃብ ዘካተል ፍጥር ኢሎም ገሊኦም ኣዛረቡ። للفقراء والمساكين. طبعا ገሊኦም እንታይ ኢሎም? ያኒ منهم الشافعية እንታይ ኢሎም? ኢሎም ዘካተል ፍጥር ነቶም ኣስናፍ ዘካ ኣብ ሱረት ተውባ ዝዘከሮም ረብል ዓለሚን ንዓቶም እዩ ዝወሃብ ኢሎም። إنما الصدقات للفقراء والمساكين والعاملين عليها والمؤلفة قلوبهم. ከምኡታት ኢሉ እዚ ኩሉ ዘኹኑ እቶም ንዖም ኢሎም። طبعا ተረኣኻዮ العاملين عليها ንዖም ክትህቦም والمؤلفة قلوب ንዓቶም ላ ኢልካ ሼኽ الإسلام ابن تيمية رحمه الله تعالى ኢሉ ዘካት الفطر ናብ ታእሽሙ እያ ኢሉ፣ ናብ فقراء ومساكين ጥራሕ እያ ኢሎም። مسألة اجتهادية. لكن غالبا ሰብ ልቡ ኣይወድቀሉን ኢላ ንفقراء ومساكين ክህቦም። ስለዚ فعلا ናብኣቶም እዩ ዝበፅሕ ወንዓቶም ክህዋብ እዩ ዝግባእ። والله المستعان. ባረከላሁ ፊክ። ናብቲ ሕቶታትና ንምምላስ እንሻኣላህ ሓደ ሰይድና ኣሎ ሓንቲ ሪኮርድ ንዓ ክንሰምዓ እሞ ሪኮርድ እንሻኣላህ ኣላትና ዋትሳፕ። ሄሎ፣ ሰላሙ ዓለይኩም። ኮንትሮል ሸኽ ዓብደላ፣ ተፈደል። ከምኡ ኡስታዝ ኣድማስ እውን ብዛዕባ እዚ ኣፍልጦ ናይ ክስታያት ብጣዕሚ ጽቡቕ እዩ። ፕሮግራምኩም ቀጽልዎ። ኣነ ዋትስኣፕ ክልተ ሕቶ ኮንትሮል። ኣለዋኒ። ቀዳመይቲ ብዛዕባ ሰላት ማለት እዩ። ሓደ ዓወይ ሲ ማለት ኣጋጣሚ ነዕልል ነርና። ሓደ 20 ዓመት፣ 10 ዓመት ሲ ኣይሰገድኩን። ኣፍልጦ ኣይነበረን። እቲ ከባቢ ዝነበርኩስ ከምዚ እዩ ነይሩ ገለ ኢሉ የዕልለኒ ማለት እዩ። ሕጂ እቲ ናይ ዘይሰገዶ እንታይ ሸርጡ ማሊኡ ቶባ ክብል ኣለዎ ሓደ። ካልኣይ ከዓኒ ብዛዕባ እዚ ናይ እንዳ ጠንቋላይ ዶ እንዳ ስሒር ዶ ገለ መለሲ ዳርጋ 90 ፐርሰንት እቲ ናይ ቀደም ሰብ ሲ ኣብ ከምኡ እዩ ዝኸይድ ነይሩ፣ ኣይፈልጥን ነይሩ። ሕጂ ምስ መጸ ግን ሎምስ ለውጢ መጺኡ፣ ሳላ እቲ ናታትኩም ፕሮግራም ሩቕያ ሸርዕያ ገለ መለ ኣብቲ ዓድና ከይድካ ናይ ክንደይ ኪሎ ሜተራት ከይድካ ኢኻ ሩቕያ ሸርዕያ ትገብር። ኣልሙሂም ሕጂ ሲ እቲ ናይ ቀደም ከምኡ ዝኸድናዮ ሲ እንታይ ቶባ ወይ ከዓ እንታይ ሸርጢ ማሊእና ኢና ቶባ ክንብል ዘለና ሲ ኣብዚ እውን መብርሂ ሃቡ። ብዙሕ ሰብ ነዚ ነገር እዚ ክሓትት ይኽእል እዩ። ካልኣይ ነገር ከዓስ፣ እቲ ሰብ ብናትኩም መንገዲ ሲ ብዙሕ ነገር ኣፍልጦ ስለ ዝወስድ ዘሎስ ብጣዕሚ እዩ ደመስግነኩም። ሰላሙ ዓለይኩም። ዓለይኩም ሰላም ወረሕመቱላሂ ወበረካቱ። እንሻኣላህ እዚኣ ናይ ሓውና፣ ብዛዕባ ናይ ቶባ ካብ ነዊሕ ዓመታት ኣይሰገደን፣ ሕጂ እንታይ ክገብር ኣለዎ ዝብልን እዩ። ድሕሪ መሰጋገሪ ግን ክንገብራ እንሻኣላህ። ክቡራት ተኸታተልቲ መሰጋገሪ ኣለና፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። ነቢና ሰለላሁ ዐለይሂ ወሰለም ኣብ መወዳእታ ረመዳን 10 መዓልቲ ለይለቱል ቀድር ክረኽብዋ ተመንዮም፣ ብፍላይ ኣብተን ናይ ለይቲ ዊትር። ኢብን ዓባስ ረዲየላሁ ዐንሁ ነቢይና ሰለላሁ ዐለይሂ ወሰለም ከምዚ ኢሎም ይብል፣ ለይለቱል ቀድር ኣብ መወዳእታ 10 መዓልትታት ረመዳን ድለይዋ። ብፍላይ ድማ ኣብ 25፣ ኣብ 27፣ ኣብ 29 ትኸውን እያ ኢሎም። ኣብ መበል 26 መዓልቲ ጸሓይ ምስ ዓረበት፣ መበል 27 ምስ ኣተወ፣ ለይለቱል ቀድር ትኾኖ ናይ ተስፋ ለይቲ እያ። ስለዚኦም ድማ ነቢይና ሰለላሁ ዐለይሂ ወሰለም ኣንስቶምን ምስኦም ዘለዉ ሰባትን ኣኪቦም ክሳብ ስሑር ዝኸውን ይሰግዱ ነይሮም። ዑመርን ሑዘይፋን ረዲየላሁ ዐንሁማ ኣብ መበል 27 መዓልቲ ምዃና ኣይጠራጠሩን እዮም ነይሮም። ኣቢ ቢን ካዕብ ረዲየላሁ ዐንሁ ኣብ 27 ከም ዝኾነት ይምሕል ነይሩ። ኣብ መወዳእታ ረመዳን 10 መዓልትታት ኩሉ ኣስላማይ ክጽዕር ኣለዎ። ኣብ መበል 27 ብርቱዕ ቃልስን ጻዕርን የድልየካ። ኣብ ዝሓለፉ ኣዋርሕ ለይትታት ተቕሲር ዝገበረ፣ እዚ ዝተባረኸ ለይቲ ንዝሓለፈካ ዕድላት ዘስተኻኽል እዩ። በቲ ሰፊሕ ራሕመቱ ካብ 1000 ኣዋርሕ ትበልጽ ዝኾነት ለይቲ ኣላህ ይወፍቐና። ኣላህ ስብሓን ወተዓላ ከምዚ ይብል። بسم الله الرحمن الرحيم. إنا أنزلناه في ليلة القدر. وما أدراك ما ليلة القدر. ليلة القدر خير من 1000 شهر. تنزل الملائكة والروح فيها بإذن ربهم من كل أمر. سلام هي حتى مطلع الفجر. شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. ከምኡውን ሻዕር ይብል፣ يا أمتي القرآن حبل نجاتنا فتمسكي بعراه كي لا نغرقا. ቁርኣን ከሪም ካብ ረቢ ስብሓነሁ ወተዓላ ዝወረደ መንገዲ ቅኑዕ ብእኡ ገይሩ ይመርሓና። ብቁርኣን ከሪም ዝሰርሐ ንጀና ይኸውን፣ ብእኡ ዘይሰርሐ ኸኣ ብጣዕሚ ይኸስር። ቁርኣን ከሪም ንኣመንቲ ምቕያስ እዩ፣ ማለት እቲ ምዕርነት ናቶም፣ እቲ ኣብ ምንታይ ቦታ በጺሖም ከም ዘለዉ መዐቀኒ ናይ ጠባዮም፣ መዐቀኒ ናይ ኢማኖም። ከምኡውን ነቶም ፈራሓት ረቢ ስብሓነ ወተዓላ ብጣዕሚ ዓብዪ ዕድል ከም ዘለዎም ኣብ ጀነተል ፍርደውስ እነግሮም። ነዚ ቁርኣን እዚ ረቢ ስብሓን ወተዓላ ዘውረዶ ክነንብቦ፣ ክንመሃሮ፣ ብኡ ክንሰርሕ፣ ኣብ ተግባር ክነውዕል ትእዛዙ ግዴታ ይኾነና። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳና ሸኽ መሓመድ ዓብደላ ኣሎ። ሸኽ መሓመድ፣ ሕቶታት ኣለና ኣብዚ። ምናልባት እዛ ሕጂ ክሓታ ዝጸንሐ ቅድም ክትምለስ። ሓደ ሰብ ኣይሰግድን እዩ ነይሩ ነዊሕ ዓመታት፣ 20 ዓመት። ሕጂ እንታይ ክገብር ኣለዎ? እንታይ ቶባ ድዩ ክብል ዘለዎ ወይስ ክቐድዮ ድዩ ዘለዎ ወይስ እንታይ ክገብር ዘለዎ? ከምኡ እውን ብተመሳሳሊ ከዓ 20 ዓመት ዘይጾመ ከዓ ኣሎ ማለት እዩ። ብስሚላህ ራሕማን ራሒም። ታና ኣነ ዝገርመኒ ሓደ ኣነ ኣስላማይ እየ፣ ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣነ ሙሓመድ ረሱሉላህ እንዳበለ፣ ኣቦይ ኣደይ ኣስላም እዮም፣ ኣሕዋተይ ኩሉ፣ ከባቢየይ ኩሎም ኣስላም እዮም። ኣስላማይ እንዳበልኩ ስኒ ከመይ ገይሩ እዩ እቲ ሰላት ዝገድፎ? ኣነ ብጣዕሚ እዩ ዝገርመኒ። ይምኪን ሊኣኑ ኣቦናን ኣዴናን ስገዱ ኢሎም ስለ ዘዕበዩና፣ እቲ ሰላት ካብቲ ሓደ ክፍላት ናይቲ ናብራና ከምኡ ጌርና ኢና ንወስዶ፣ ከምኡ እዩ ዝስምዐና። እምበረይ ኣነ ኣብዚ ዝሓለፈ ሰሙናት ቅድሚ ረመዳን ከማን ብዝተፈላለየ ሕቶታት ሰበይቲ ሰብኣይ ኣይሰግድን እዩ ትብለካ። ወካብ ብዓክሱ ድማ ሰብኣይ ሓደ ግዜ ኢልኒ ሰበይቲ ኣይትሰግድን እያ ኢልኒ። ኢለ ያ ጀማዓ ከመይ ጌርካ ሰብኣይ ተዓጢቕካ ሰብኣይ ተባሂልካ ኣስላማይ ተባሂልካ ስኒ ደይትሰግድ? እንታይ እዩ ጌርካ ረብል ዓለሚን? እንታይ ምስ ኣጉደለልካ እዩ ረብል ዓለሚን ፈጢርካ? ኣብ ድብጻሕ ኣብጺሕካ፣ እዚ ኩሉ ሰውነትካ፣ እዚ ኩሉ ዓይንኻ፣ እዚ ኩሉ ኣፍንጫኻ፣ እዚ ኩሉ ጉዳይካ፣ እዚ ኩሉ ረብል ዓለሚን ገይርልካ ከሎ ስኒ ከመይ ጌርካ ኢኻ ስኒ እተን ቁሩብተይ ግበረን ዝበለካ ስኒ ትገድፈን? ረብል ዓለሚን ንዓና እንድሕር ከድክመና ደልዩ እተን 50 ሰላት ኳኒ መጽደቐን ነይሩ እዩ ስብሓንሁ ወተዓላ። ስለዚ ኣነ ሰላት ዝገድፍሲ ብጣዕሚ፣ ስለዚ ቅድሚ ነዚ መልሲ ምላሰይ ኣነ ያኒ እዚ ከምኡ ዝገብር ኣስካሕካሒ ጉዳይ። ጠብዓን ዑለማ ኣብዚ ጉዳይ እዚ ናብ ክልተ እዮም ተመቒሎም። ገሊኦም ኢሎም ሰላት ዝገድፍ ካፍር ቢላህ እዮም ዝብሉ፣ ካርጅ ልሚላ፣ የኽሩጅ ምን ዲን። እቶም ካልኦት ድማ ላ ኣይወፅእን እዩ ግን ዓቢ ዘንቢ ገይሩ ኢሎም ኣቢሎሞ። ሕጂ ወላ እውን እዚ ድዩ እዚ ካይበልና ሃል ደስ ይብለካ። እቶም ዑለማ ገሊኦም ከፊርካ ኢኻ ክብሉኻ፣ እቶም ገሊኦም ድማ ኣይከፈረን ግን ዓቢ ዘንቢ ገይሩ ከምኡ ክብሉኻ ደስ ይብለካ ዶ? ከምኡ ዶ ግበር እዩ? ኣስላማይ ተባሂልካ ደይ እስላማይ ስለ ኣይስላማይ ኣይኮን፣ ላኪን ንስኻ እስላማይ ኢኻ። ስለዚ ኣነ ዝብል ቀዳማይ ነገር ቶባ ክብል ኣለዎ። መሪር ዝኾነ ቶባ ክትብት ኣለዎ። ያኒ እዚ ኩሉ ዕድሚኡ ኣብ ልዕሊኡ ድማ ንረብል ዓለሚን ከመስግኖ ኣለዎ። ንምንታይ ኣፍታ ኣብዛ ዝነበራ ጉዳይ ሰላት ደይ ምስጋድ ኣብኣ እንኳዕ ረብል ዓለሚን ሩሑ ኣይወሰዳ። ያኒ ጽባሕ ንግሆ ኣብ ቅድሚ ረብል ዓለሚን ጠጠው ምስ በልካ ስኒ እንታይ ኮንካ ደይ ትሰግድ ነበርካ ተበለካስ እንታይ ኢኻ ክትብል? ከመይ ኢልካ ኢኻ ክትምልስ? እንታይ ሽግር ኣለካ? ሓሚምካ ዲኻ? ጠሚኻ ዲኻ? እንታይ እዩ ጎዲልካ? ኩሉ ዝወሃብ ሂበካ ኣለኹ። ስገደለይ፣ ሓሙሽተ ወቕቲ ጥራሕ ስገደለይ ኢለካ። እቲ ሱናታት ከማን ተደይ ስገድካዮ ብዘይ ሸግር። ግን እቲ ፈርዲ ኣይትሰግዶን። ከምኡ ተበለካ ረብል ዓለሚን እንታይ ኢኻ ክትብል? ስለዚ ክርድኣና ዘለዎ እዚ ዓቢ ዘንቢ እዩ። ያውን ምስቶም ዑለማ ከፈር ዝብሉ ድማ ንዓቶም ዳርጋ ክንድግፎም ኢና። ንምንታይ? ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? العهد الذي بيننا وبينهم الصلاة فمن تركها فقد كفر። እቲ ዓህዲ ደሎ ኣብ መንጎናን ኣብ መንጎኦምን ኣብ መንጎ ኩፍርን ኣብ መንጎ ኩፍርን እዚኣ ሰላት እያ። እዚኣ መፈላለይት እንድሕር ገዲፍካያ ምስኣቶም ኣቲኻ ኣለኻ ማለት እዩ። እዚ ያኒ ጽቡቅ ገይሩ ክርድኣና ኣለዎ። ስለዚ እንድሕር በዚ ጉዳይ እዚ ክንወስዶ እንተኮይና እዞም ዑለማ እዚኦም እንታይ እዮም ዝብሉ? እዚ ሰብ እዚ እንድሕር ናብ ኣእምርኡ ተመሊሱ ዓቕሊ እንድሕር ገይሩ ክምለስ ከሎ ናይቲ ዝሓለፈ ዓመታት ስለ ካብቶም ካፍሪን ስለ ዝነበረ፣ ከምዚ ልክዕ ሓደ ካፍር ደስለመ ከምኡ ጌርካ እዩ ዝቑጸር። ስለዚ ብሕጂ ተጣዒሱ፣ ተውባ ኢሉ፣ ክሰግድ ኣለዎ። እቲ ፈርዱ ብደንቢ ክሕልዎ ኣለዎ። إن الصلاة كانت على المؤمنين كتابا موقوتا። ኣብ ገግዜኡ ሰላት ክሰግድ ኣለዎ። ነዋፍል ኣሰላዋት ድማ ከብዝሕ ኣለዎ። ያኒ ማለት ሲ ሱናታት ዘሎ እንዳብዝሐ፣ ናይ ቅያም ሌል ኮይኑ፣ ናይ ሰላት ተራዊሕ ኮይኑ፣ ናይ ሰላት ዱሓ፣ ናይ ሰላት ዊትር ኮይኑ፣ እዚ ካብዚ ስን ከብዝሕ ኣለዎ፣ ምእንትን መተካእታ ክኾኑ ኢሎም ሕጂ ቀዳ ዑለማ። የድልዮ? እሞ ንዑ እንዳ ዝብለካ፣ ንሕና ቀዳ ንሕልካዮ ናይ 25 ዓመት ከመይ ገይሩ ክቀድዮ እዩ? ኣይክእልን። ስለዚ እዚኦም ዑለማ እዚኣቶም እንታይ እዮም ዝብሉ ኣለዉ? ከፊሩ ስለ ዝነበረ ቀዳ የድልዮን እዩ። ሊኣኑ እስላማይ ኣይኮነን ነይሩ። ሕጂ ናብ እስልምና ዝኣትሉ ኣሎ። ስለዚ ከም ሓድሽ እስላማይ ነቲ ክርስትያናይ ዝነበረ ንዓ እቲ ሙሉእ ዕድሜኻ ዘየበልካዮ፣ ደይሰገድካዮ ስገድ ክትብሎ ይትኽእል ኢኻ። እዚኦም ድማ ልክዕ ከምኡ ገይሮም ዝወስድዎ። ወፂኡ ነይሩ ማለት እዩ ካብ እስልምና። ወፂኡ እዩ ነይሩ። ከምኡ እዮም ዝብሉ እቶም ዑለማ፣ ኣህለል ዕልም ከምኡ እዮም ዝብሉ። ኣብ ስያም ከ? ጠብዓን 20 ኸላስ። ዓመት ኣይፀሙን ንሱ? ወላሂ እንታይ እሞ ናይ 20 ዓመት፣ ናይ 20 ዓመት ቀደዮ ክበሃል ድዩ ወላ ናይ 20 ተውባ ዓመት ኢሉ ክንደይ ሕጂ? ፈሊጥካ ኣለኻ? 20 ምስ 30 ኣራብሓዮ ክንዲ ምንታይ ክመፀልካ እዩ? ኣይክእሎን እዩ። ላ፣ እንድሕር ካብቶም ታእሽሙ እንድሕር ሓሲብናዮ ኣይግብኦን እዩ፣ ኸላስ። ሕጂ እዩ ስለዚ ተውባ ኢሉ ተውባ ኢሉ ተስተኻኺሉ። ክቕፅል ኣለዎ በስ። እሱ እዩ ሙኻረጃ። ሊኣኑ እቶም ኣይከፈረን ዝብሉ ዘለዉ እንታይ እዮም ክብልዎ? ቀደዮ እዚ ሰላት ድዮም ክብልዎ? ክንዲ ምንታይ ኢሉ ቀድዮ እዩ? እዚ ስያም ቀደዮ ዲኻ ትብሎ? ክንዲ ምንታይ ኢሉ ቀድዮ እዩ? ስለዚ ኣነ ብል اتق الله سبحانه وتعالى፣ ረቢ ፈሪሁ መንገዲ ሒዙ፣ ሰላቱ ሰጥ ኢሉ ሒዙ፣ ስያሙ ሰጥ ኢሉ ጸይሙ፣ እቲ ነዋፍል ዝበልኩኻ እንዳብዝሐ በስ ይቕፅል ኣሎ። ረበና የስልሕ ንረቡ እንዳለመነ። ብተወሳኺ እታ ካልኣይቲ ሕቶ ዝሓተታ ጣዕን ዳርጋ ከምኣ እያ፣ ካብኣ ኣይተብልን እያ። ጠብዓን ኣሎ ሰብ ያኒ ናይ ሰላት ፈርዲ ከም ምዃኑ ዘይፈልጥ ሰብ የለን። ግን ናብ ጠንቋላይ ኣይክየድን ከም ምዃኑ ኩሉ ሰብ ኣይኮነን ዝፈልጥ፣ ብሕልፊ ኣብ ሃገርና። ያኒ ኣነ ሙተኣኪድ ኣለኹ፣ ቅድሚ 50 ዓመት ኣብ ዓድና እቲ ሰብ ዝነበረ እዚታት ዳርጋ ኣይፈልጥን እዩ ክብለካ ክእል እየ። እቶም ዝፈልጡ ስኒ ውሑዳት እዮም። ሕጂ እዚ እንታይ ኢኻ ትብሎ? እዚ ድንቁርና ስለ ዝነበሮ፣ ጃህል ስለ ዝነበሮ፣ እቲ ጃህሉ የብሎ እዩ፣ ያኒ ምኽንያት ክኾኖ ክእል እዩ። ያኒ ረቢ ይሳምሓና ኣይፈልጥን እየ ክብል ይኽእል እዩ። ስለዚ እንታይ እዮም ዝብሉ ዑለማ? يعذر بجهله። ኣይፈልጥን እዩ ነይሩ። فيتوب إلى الله سبحانه وتعالى። ተውባ ይብል። ድሕሪ ሕጂ ክናኡ ከይምለስ ድማኒ ዓህዲ ምስ ረብል ዓለሚን ይኣቱ። والله تعالى أعلم። ካብኡ ዝያዳ ዘረባ ክትዛረበሉ ኣይትኽእልን ኢኻ። ካብታ ዝፈለጠላ ግዜ ከስተኻኸላ ኣይ ኸላስ፣ هو ከብል ኣሎ፣ ሰጥ ክብል ኣሎ። ግን ምስኡ ተወሳኺ ኣሎ ሰብ እቲ ዕልሚ ተዘውቲሩ ከሎ፣ እቶም ዑለማ እንዳዛረቡ ከለዉ፣ ዋይ ግደፉና እዚኣቶምማ እንዳበለ ናብቶም ዝኸይድ ኣሎ። እቲ ዝበልናዮ ብቐዳማይ ሕጂ ናብኡ ኣብ ርእሱ ውዕል ኣሎ ማለት እዩ። እወ እንዳፈለጥካ ሕጂ ዑለማ ከምዚ እዩ ሰይድና መሓመድ ዓለይሂ ሰላም ከም ዝብሉ ኣለዉ እንዳበሉኻ ከለዉ ናብኡ ትኸይድ ኣለኻ። እዚ እንታይ ኢና ንብሎ? من أتى عرافا، من أتى كاهنا أو عرافا وصدقه بما يقول فقد كفر بما أنزل على محمد صلى الله عليه وسلم. ومن أتى عرافا لم تقبل له صلاة 40 يوما. እዚኦም ዑለማ እንታይ ኢሎምኻ? እወ ከይዱ ግን ኣይኣመኖን፣ ጥራሕ ከይዱ ርእዩ ተመሊሱ። ናይ 40 መዓልቲ ረብል ዓለሚን ሰላቱ ኣይቅበለሉን። ብምኻዱ ጥራሕ ነው። እወ ፈርዲ ክጸቅጥ ኣለዎ። ግን ረብል ዓለሚን ኣይቅበለሉን እዩ። እንድሕር ሓቢሩ ኸ? ሓደ ሰብ ሕጂ ይሕብሮ፣ ኦ፣ እዚ ሸኽ እከለ እኮ ኣለካ ኣብዚኣ ዝርኢ፣ ኪድ ናብኡ እንድሕር ኢሉ እቲ ዝሓበረ ሰብ ከ ንባዕሉ? من دعا إلى هدى ኢልካ፣ ومن دعا إلى ضلالة كان له وزرها ووزر من عمل بها። ያኒ ዘንቢ ክልተ ሻዕ ዕፅፊ ይስከም ኣሎ ማለት እዩ። ያኒ ንስኻ ንሰብ ናብ ሕማቕ መንገዲ ትሕብር ኣለኻ። ولا تزر وازرة وزر أخرى። بارك الله فيك ሸኽ መሓመድ። ኣብ ሰላት ትብል ሓንቲ ሓፍትና፣ ኣብ ሰላት ሱረት ኣልፋቲሓ ይርስዓ እሞ ካልእ ሱራ እቐርእ፣ ኣብ መንጎ ይዝክራ፣ ተመሊሰ ይቐርእ። ሱረት ኣልፋቲሓ ትርስዓ። ኸላስ ጽቡቕ። ዓሊጃቶ እንድያ ዝዳ፣ ኸላስ ኣየድልይን እዩ። ዓሊጃቶ፣ ደሓን እዩ። ወሊኣኑ ጠጠው ኢልካ ሕጂ እንዳቀራእካ ከለኻ፣ ኣክንዲ ኣልፋቲሓ ትጅምር ናብ ካልእ ከድካ። ተዘኪርካ ተመሊስካ፣ ኸላስ። ወላ ሓንቲ ሽግር የለን። ኣብ መንጎ ሰላት ቁርኣን እንተረሳዕኩ እንታይ እገብር? ከመይ ማለት? ከምኣ ትብል እያ ታሕቲ ኣብ መንጎ ሰላት ቁርኣን ተረሲዐ። ላ፣ ላ፣ ዋላ ሓንቲ። ቁርኣን ሕጂ ረሲዐ መሰለን፣ ግቢ። ምርሳዕ። عم يتساءلون عن النبأ العظيم الذي هم فيه مختلفون. خلاص፣ እቲ ዝተርፍ ረሲዐዮ። ዋላ ሓንቲ። ኣላሁ ኣክበር ኢልካ ትረክዕ። ዋላ ሓንቲ የብሉ። ካልእ ሱራ ተኸድካ ተኸድካ ዋላ ሓንቲ፣ ጸገም ዋላ ሓንቲ የብሉን። ግን ገዲዱ፣ ገዲዱ ጠፊእካ፣ خلاص፣ ኣላሁ ኣክበር ኢልካ ትክብር። ኣብታ ደው ዘበልካላ? ወሊኣኑ እቲ ድሕሪ ፋቲሓ ዝቕራእ ሱና እዩ፣ ፈርዲ ይኮነን። ፈሊዛሊክ፣ ወላው እንተ ደይ ቀራእካ፣ እቲ ሱና ዳእልካ ገዲፍካ እምበረይ፣ እቲ ዋጅብ ወይ ፈርዲ ስለዚ ነቲ ሰላት ስኒ ኣየብሎን እዩ፣ ኣይትንክፎን እዩ። ሱረት ኣልፋቲሓ ዋጅብ ድያ? وسورة الفاتحة طبعا من أركان الصلاة. ካብቲ ኣርካን እንድሕር ሰላት ዘይቀራእካያ ስኒ? ቅራእ ኣለዎ። ተዘይቀራእካያ ኸኒ? ኣጋጣሚ ممكن تتعرض ሓደ ሓደ صلاتك ግዜ للبطلان. መሰለን ሓደ ሓደ ግዜ ኣብ ሓደ ሓደ መስጊድ ክሰግድ ከለኻ፣ ብፍላይ ኣብዚ ተራዊሕ ሕጂ እንድሕር ርኢናዮ፣ ነታ ሱረት ኣልፋቲሓ ክትቀርኣ እውን ግዜ የብልካን። ኣላሁ ኣክበር ዓለ ቀልጢፎም ተኣሽሙ ገብሩ። እወ፣ እዚ ጉድለት ናይቲ ኢማም እዩ፣ እስኻ ሽግር የብልካን። ዳኢመን እንታይ ኢና ንብል ምስለካ? ሱረት ኣልፋቲሓ እንዳኸኣልካ ከለኻ ክትቀርኣ ኣይቀርኣን ኢልካ ንድሕር ገዲፍካያ፣ ተብጡል ሰላተክ። ናብ ቡጥላን እዩ ዘብፅሖ። ላኪን፣ በዚ ምኽንያት እዚ እቲ ኢማም ቀልጢፉካ ወይ እቲ ኢማም ረኪዑ ጸኒሑካ፣ ወላ ሓንቲ ምስኡ ትረክዕ ትኽእል ኢኻ። ወይ ድማ ካልእ መዝሀብ ኣሎ ኢልካ፣ قراءة الإمام قراءة للمأموم ዝብሉ ኣለዉ ገሊኦም ዑለማ። ከምኡ እንድሕር ወሲድካ ድማ ሽግር የብልካን። ግን ንበይንኻ ኣለኻ፣ እንታይ ኮንካ ደይትቐርኣ? ከምኡ ኣብዚ ግዜ እዚ ኻላስ እቲ ታሽሙኻ እቲ ሰላት ክበጥል እዩ ማለት እዩ። ምናልባት ተረሲዕካያ ገላ ምርሳዕ እውን ጸገም ኣለዎ። ወላሂ ኣነ እዚኣ ገለ ገለ ሰባት ክትወሓጠለይ ኣይከኣለትን። ከመይ ጌርካ ሱረት ኣላሁ ኣክበር ኢልካ ጀሚርካስ እንታይ ኢኻ ትብል እሞኒ? ሕጂ እንታይ ኣሽሙ ዝገብር ኢማም ኣሎ፣ ትሰምዕ ንኣብነት፣ እሱ ሱረት ኣልፋቲሓ ቀርእ ኣሎ፣ ንስኻ ትሰምዖ ኣለኻ። ውድእ መሰበለ ክቕርእ ኢልካ ንዑ እንዳሰማዕካ፣ ድሓር ምስ ወደአ ክትጅምር ኢኻ ንስኻ። ኣጋጣሚ ንእሽተይ ሱራ ቅርእ፣ ደሓን ስልጥ ስልጥ ኢልካ ክትቐርኣ ደይ። ጠብዓን ኣቡ ሁረይራ ረዲየላሁ ዓንሁ ነዚ ሓዲስ እዚ ዘመሓላልፈልና እንታይ ይብልካ? እቲ ታብዒ ሓቲትዎ፣ ከመይ ጌርና ኢና ክንቀርኣ ኢልዎ። ኢልዎ፣ ምስኡ ቅርኣያ፣ ብድሕሪኡ ቅርኣያ፣ ኣብ መንጎ ቅርኣያ፣ ክትቀርኣ ኣለካ ኢልዎ። ስለዚ ንድሕር ከምኡ ትፈልጥ ኮንካ፣ እቲ ኢማም ከምኡ ኮይኑ፣ ብሓደ መንገዲ ጌርካ ትቐርኣ። ስለዚ ብሓንሳብ ትጅምር። ኣልሓምዱሊላሂ ረቢል ዓለሚን ክብል ከሎ፣ ኣልሓምዱሊላሂ ረቢል ዓለሚን ትብል። ከምኡ እንዳልካ ስጋብ ትጨርሽ። ኣይዋ፣ ባረከላሁ ፊክ። ሓደ ሰብ ክእለት እንከለዎ ዘይጸውም እንተኾይኑ ኣብ መዓልቲ ቅያማ ወይ ኣብ መዓልቲ ፍርዲ እንታይ እዩ መቕጻዕቱ? እንታይ? ዘይጸውም፣ ክእለት እንከለዎ ዘይጸውም ኣብ መዓልቲ ቅያማ ወይ ኣብ መዓልቲ ፍርዲ ኣብ ኣላህ ስብሓነሁ ወተዓላ እንታይ እዩ መቕጻዕቱ ናይቲ ዘይጸውም? ዋ፣ እንታይ ደኣ መቕጻዕቲ? ዓቢ ዘንቢ ተሰኪሙ ኣሎ። እንታይ እዩ መቕጻዕቲ እዚ ክትብሎ ኣይትኽእልን ኢኻ። እንድሕር ረብል ዓለሚን ክቐጽዖ ኮይኑ፣ እታ መቕጻዕቲ ለላ ጀሃነም እያ። ርኢኻ ኣለኻ? እንታይ ኢልካ ረብል ዓለሚን ስብሓነሁ ወተዓላ? إن الله لا يغفر أن يشرك به ويغفر ما دون ذلك لمن يشاء. لمن يشاء ኢልካ። ያኒ ሽርኪ መቕፊራ የብሉን። ግን ካብ ሽርኪ ዝተሓተ ግን ታሕተ መሺኣትላህ። እንድሕር ክቐጽዖ ደልዩ ረብል ዓለሚን ክቐጽዖ እዩ። እንድሕር ክቐጽዖ ደይደልዩ ድማ ኣይቀጽዖን እዩ። እንድሕር ክቐጽዖ ኮይኑ ኣብ ጀሃነም ምእታው እያ። ካልእ ዘረባ የብላ። ያኒ ምሉእ ዕድሜኻ ካይጾምካ ናብ ረብል ዓለሚን ክትቀርብ ዓቢ ዘንቢ ተሰኪምካ ኸይድካ ኣለኻ ማለት እዩ። ስለዚ ኣብ ቅድሚ ረብል ዓለሚን እንድሕር ክቐጽዓካ ኮይኑ ኣብ ጀሃነም እያ፣ ወልዕያዙ ቢላህ። ከምቲ ሕቶኡ ምናልባት ፍሉይ ከምዝን ከምዝን መቕጻዕቲ ኣለዎ ዝበሃል ጉዳይ ከምኡ ዝበሃል፣ ላ፣ መቕጻዕቲ ኣብ መሺኣትላህ ስብሓነሁ። የውም ኣልቅያማ፣ የውም ኣልቅያማ፣ ዝተፈላለየ መቕጻዕቲ የለን። የውም ኣልቅያማ እታ መቕጻዕቲ ሓንቲ እያ። ናር፣ ስብሓንላህ። ጀሃነም ወልዕያዙ ቢላህ። ርኢኻ ኣለኻ? ስለዚ እንታይ ኢና ንብል ንሕና? የውም ኣልቅያማ ምስ መጸ ኣስላማይ ድዚ? እወ ኣስላማይ። ዘንቢ ኣለዎ ድዩ? እወ ኣለዎ። ዘንቢ፣ እዚ ጠብዓን እንታይ እዩ ደሎ ምስለካ? ويغفر لمن يشاء ክብለካ ከሎ ንዝደለዮ ይምሕሮ፣ ዘይደለዮ ድማ ኣብ ጀሃነም የእትዎ። ንምንታይ እዩ እዚ ኩሉ እዚ? ንምንታይ እዚ እቲ ይምሓር? ንምንታይ? እወ፣ ሊኣኑ እንታይ ኣሎ ምስለካ? ገሊኡ ሰብ ምስቲ ዘንቢ ዝገብሮ ገለ ገለ ድማ ፍልይ ዝበለ፣ ጽቡቕ ተግባራት። ጽቡቕ ተግባር ይገብር። ሕጂ ንምሳሌ፣ እዚ ሰብ እዚ ይምኪን ኣይጸውምን ይኹን ዝበልካዮ ወይ ድማ ይምኪን ይሰክር ይኸውን፣ ከምኡታት ይህልዎ። ግን ምስ ኣዲኡ፣ ነዲኡ ስኒ ከምዚኣ ኡፍ ኡፍ እንዳበለ እዩ ደብላ። የኸድማ። እወ። ብጣዕሚ ኣዲኡ ስኒ፣ ያኒ፣ ወላ ሓንቲ ካይጎድላስ ብጣዕሚ እዩ ዝቃለስ። ሕጂ ብሰንኪ እዛ ተግባር እዚኣ፣ ረብል ዓለሚን የውም ቅያማ ብሰንኪ ወላዲትካ ትገብሮ ነበርካ ምስኣ፣ ምሒርናካ ኣለና ኢሎም ረብል ዓለሚን ይምሕሮ። ሪኢኻ ኣለኻ? إن الله لا يغفر أن يشرك ويغفر ما دون ذلك لمن يشاء ክብለካ ከሎ፣ لمن يشاء፣ ያኒ ከምዚ ድላይ ማለት ኣይኮነን። ላ፣ ኣለዎ ምኽንያት ኣለዎ። ረብል ዓለሚን ዝፈልጦ። ንሕና እዚ ጉዳይ ናይ ረብል ዓለሚን ናይ ውሽጡ ባዕሉ ፈልጦ። እወ። ሕጂ ርኢኻ፣ ኣነ ክነግረካ፣ ሓደ መንእሰይ፣ ያኒ፣ ካብዞም፣ ያኒ፣ ሰኽራናት፣ ወልዕያዙ ቢላህ፣ መንገዶም ተባላሸወ ካብኣቶም እዩ። ሕጂ ሓደ ግዜ ሓደ ካብዞም መሻይኽ ኣብ ደገ ተሰንድዩ ርእይዎ። ኻላስ ሰትዩ ዛሕ ኢሉ ተሰንድዩ። ኣተሲኦሞ። ኣንታ ወደይ ኢልዎ። ብቶባ ደይ ትብል ኣንታ ወደይ፣ ንዓስኪ። ንዓ፣ ንዓ ምሳና ሎማዓንቲ በጃኻ፣ ሎማዓንቲ ምሳና ፈጅሪ እዩ ነይሩ። ንዓ ምሳና በጃኻ ስገድ ኢሎም። ከይዱ ኣብኡ ነብሱ ተሓጺቡ፣ ከይዱ ኣትዩ ምስኣቶም ኣብ መስጊድ። መስጊድ ኣትዩ፣ ኻላስ እቲ ኢማም ጀሚሩ፣ ጀሚሮም፣ ሕጂ ኣብ ስጁድ ምስ ኮኑ፣ ሰጊዶም ወዲኦም ትስእ ተበሉ፣ እዚ ወዲ ኣብታ ስጁድ ዘለዋ ኣብኣ እንከሎ መይቱ። ሱብሓነላህ። ሕጂ እቲ ሼኽ እንታይ ኢሉ? ብብኽያት ክመውት ደልዩ። እዚኣ ረቢ ሃበና ኢልና እንዳለመናዮ ከለና፣ ንዓኻ ከም ዝኣመሰለ ሰብ ከለኻ ስኒ፣ ከምዚ ረብል ዓለሚን ክህበካስ እንታይ ኮን ይህሉ ኮኑ ኣብ መንጎኻን ኣብ መንጎ ረብል ዓለሚን? ስለዚ ኩሉ በዓል ዘንቢ፣ ያኒ እሉኽ ጸይቂ ማለት ኣይኮነን፣ ብምሉእ 100% ኣይኮነን። ገለ ነገር ይህልዎ። ሕጂ ርኢኻ ገሊኦም ምሽ ከምኡታት ትሪኦም፣ ግን እንድሕር ኣስተውዒልካ እዚ ሰብ እዚ ከይዱ ኣብ ገዛውቲ ናይዘን መሳኪን ፍقراء ዘለዋ ከይዱ መዓልታዊ ድዩ ወርሓዊ ድዩ ከይዱ የብፅሓለን፣ ይሕግዘን። እዛ ተግባር እዚኣ ሕጂ ብገዛእ ርእሳ እዚኣ ምኽንያት ትኾኖ ኣብ ቅድሚ ረብል ዓለሚን። ምእንቲ እዛ ትገብራ ነበርካ ምሒርናካ ኣለና ኪድ ይብሎ ረብል ዓለሚን ስብሓነሁ ወተዓላ። ስለዚ እንታይ እዮም ዝብሉኻ ዑለማ? اجعل بينك وبين الله خبيئة። ኸቢኣ እንታይ ማለት እዩ? ማለት ሕቡእ ጉዳይ በጀካኻን በጀካ ረብል ዓለሚን ዘይፈልጦ። ማንም ሰብ ዘይፈልጦ ተግባር ኣብ መንጎኻን ኣብ መንጎ። ንምንታይ ኢልካ እዛ ሕብእቲ ስራሕ እዚኣ ዳርጋ 100 ካብ 100 ክብለካ ክእል እየ፣ እኽላስ ኣለዋ። ተሓወሰ የብላን። እዚኣ ሕጂ እዛ ተግባር እዚኣ ተቐባልነት ኣለዋ ኣብ ቅድሚ ረብል ዓለሚን። እዚ ከም ዝኣመሰለ ተግባር ድማ ካብ ድኾነ ዓዘቕቲ ከውፃእካ ክእል እዩ። መንገዲ ጀና ይፀርገልካ። ስለዚ ከምዚታት ክንብል ኣለና። ኣነ እንታይ እየ ዝብል፣ ድኾነ ሰብ ኣብ ዘንቢ ተኣሊኹ ዘሎ መስኪን ኢኻ ትብሎ። ተኣሊኹ ኣሎ። ላኪን እዚ ሰብ እዚ ክትነፅጎ የብልካን፣ ከተናሽዎ የብልካን፣ ክትላገፀሉ የብልካን፣ ክትሰጎ የብልካን። ሊኣኑ መስኪን እዩ። ብልዓክስ ክትሓቕፎ ኣለካ፣ ኣብሽር ንዓ መንገዲ ሕዝ ኢልካ ተብሎ። ንምንታይ? እዚ ሰብ እዚ የምኪን ኣብ ቅድሚ ረብል ዓለሚን ካባይን ካባኻን ሓይሽ ይኸውን። እወ፣ እቲ ሕማቕ ስራሕ ኣለዎ። መን እዩ እሞኒ ካብ ዘንቢ ፍጹም? ኩላህና ዘንቢ ኣለና። ረብል ዓለሚን ደኣሉ ሰቲርና ዘሎ እምበረይ፣ እቲ ዘንቢ ንገብሮ ንሕና ንፈልጦ ባዕልና። ስለዚ እዚ ሰብ እዚ ናይቲ ዘንቢ ናቱ ጋህዲ ስለ ዝኾነ፣ መላገፂ ዲና ክንገብሮ ዋላ ከነናሽዎ ዲና? ላ። እዚ ኣብ መጨረሽታ ሓውና እዩ። ስለዚ እቲ ሰብኣይ ዳኢመን መስተ ሰትዩ፣ ናብ ሰይድና መሓመድ ዓለይሂ ሰላም የምፅዎ፣ ውቕዕዎ፣ ከትክትዎ ይብሎም። ከምዚ ተኣሽሙ እቲ ሓድ ኣሹርብ። ከምኡ ገይሮም ምሽ ክብልዎ ነይሮም። ሓደ ግዜ ሓደ ኢልዎ፣ لعنه الله ما أكثر ما يؤتى به إلى رسول الله صلى الله عليه وسلم። ረቢ ልዓኖ። ክንደይ ሻዕ እዮም ናብ ሰይድና መሓመድ ከምፅኡ? ኢልዎ፣ لا تلعنه ኢልዎ። لا تعين الشيطان على أخيك። ያኒ ከምኡ ክትብሎ ከለኻ ንሸይጣን ኢኻ ትሕግዞ ዘለኻ። ኣፀቢቑ ከንቆልቁል ምእንታን። ላ፣ ሓውና ኢኻ፣ ንዓ ሸይጣን ዓውዝ፣ ረቢ ተወባልካ፣ ዱዓ ክገብረልካ እየ ክትብሎ ኣለካ። ሪኢኻ ኣለኻ? እንታይ ኢሎሞ ሰይድና መሓመድ ዓለይሂ ሰላም ካብቲ ተኣሽሙ? لا تلعنه ኢልዎ፣ فإنه يحب الله ورسوله ኢልካ። መስተ እንዳሰተየ። እወ፣ ቀሊል ኣይኮነን እዚ። ያኒ ረብል ዓለሚን ክትፈቱ፣ ንሰይድና መሓመድ ዓለይሂ ሰላም ክትፈቱ ቀሊል ኣይኮነን። ኢልዎ፣ لا تلعنه فإنه يحب الله ورسوله። ስለዚ እንድኾነ ሓውና ድማ ተኣሊኹ ኣሎ። እቲ ዘንቡ ከቢድ እዩ። ንሕናን ሸይጣንን ብሓንሳእ ክንኮን የብልናን። ሊኣኑ ሸይጣን እንታይ እዩ ዝገብር ዘሎ? ኣጆኻ፣ ኣጆኻ፣ ኪድ፣ ኪድ እዩ ዝብሎ። እንድሕር ንሕና መፂእ ኪድ፣ እስኻ ከምዚ በደል ኣለካ ከም ተልካዮ ድማ እንታይ እዩ ትኾን ፈሊጥካ ኣለኻ? ትሪኦም ኣለኻ። እቶም ኣሕዋተይ ትብሎም ኣለኻ እንታይ ገብሩኻ ኣለዉ? ንዓ ንዓና እስኻ ናህና ኢኻ ኢሉ ሓብሒቡ መጨረሽ ክወስዶ እዩ ማለት እዩ። ስለዚ ማሊክ እብኒ ዲናር ተባህለ ኣሎ፣ ሓደ ካብዞም ታቢዒን እዩ ምስለኒ። ሓደ ግዜ ለይቲ ኣልኢማም ማሊክ እብኒ ዲናር ለይቲ ቅያመ ሌል ካይገበረ ኣይሓድርን እዩ። ሕጂ ትስእ ተበለስኒ ሓደ ሰራቂ ሃሰውሰው ክብል ርእይዎ። እንታይ ትደሊ ኣለኻ ኢልዎ። ወላሂ ተራእየ። ጠብዓን እቲ ኣልኢማም ማሊክ እብኒ ዲናር ዛህድ እዩ። ያኒ ላ ኣቑሑት የብሉ ወላ ዝስረቕ የብሉን። ስኢንካ ዲኻ ዝስረቕ ስኢንካ ኢልዎ። ንዓ ዝወደይ ንዓ ዝወደይ ኢልዎ። ፈጅሪ ሕጂ ኣኺላ እንድያ፣ ንዓ ውዱእ ግበር ኢልዎ። ውዱእ ገይሩ። ውዱእ ገይሩ። ሕጂ ርኢኻ ካልእ ሰብ ተትኸውን ጨፍጪፍካ ይምክን ተደይ ቀቲልካ እየ ከማን። ንዓ ንዓ ዝወደይ ኢሉ ውዱእ ግበር ኢልዎ። ውዱእ ገይሮም ናብ መስጊድ ከይዶም፣ ሕጂ ኣብ መስጊድ ሰጊዶም እንዳ ወፁ ከለዉ፣ ሕጂ ነቶም ሰባት እንታይ ኢሎሞ? ያ ማሊክ ኢሎሞ፣ መን ደኣሉ እዚ ኢልዎ። ኢልዎ፣ ክሰርቀና መፂኡ ስኒ ሰሪቕናዮ ኢልዎ። ክሰርቀና መፂኡ ስኒ ሰሪቕናዮ። ሕጂ ርኢኻ እዛ ተግባር እዚኣ ይምክን ንሳ ናይ ሂዳያ መንገዲ ትኾነ ሰብ እዚ። ስለዚ ንሕና እቲ ሕማቕ ተግባር ዘለና ሓደ ዓሲ ክንሪኦ ከለና ሆ ኢና ንብሎ። ይምክን ገጽ ንኸልኦ። እዚ ከም ዝኣመሰል ኪድ ካብ ቅድሜና ርሓቕ ንብሎ። ላ፣ ሓውና እዩ፣ ክቐርብ ኣለዎ፣ ናባና ክቐርብ ኣለዎ። ናብቶም ሕዝበ ሸይጣን ናብኡ ክንሰዶ የብልናን። ንዓ ሓውና ኢኻ፣ ኣብሽር ኣጆኻ። ወላ ከምዚ ገይሩ ከሎ፣ ወላ ከምዚ ገይሩ ከሎ። ሎማዓንቲ ንሕና ኣሕዋቱ ከም ምዃንና እንድሕር ፈሊጡ፣ መዕቆቢ ከም ዘለዎ እንድሕር ፈሊጡ፣ ጽባሕ ንግሆ ረብል ዓለሚን ከብልየሉ እዩ፣ ክገድፎ እዩ። ላኪን እንድሕር ነባርሮ ኮይና ኸ፣ ብኡ ገይሩ ህልም ኢሉ ክጠፍእ እዩ። ሱብሓነላህ። ወላሁ ልሙስተዓን። ኣላህ ይሰልም። ዓስሪ እሰግድ ይብላ፣ ዓስሪ ከይሰገድኩ መቕሪብ ኣርኪብኒ። መጀመርታ እንታይ እዩ ክሰግድ ዘለኒ? ቀዳማይ ነገር ያ ጀማዓት ልኸይር፣ ከምኡ እዚ ዘረባ እዚ ከምኡ ኢሉ ክዝረብ የብሉን። ምሽ ክዝረብ የብሉን፣ ከምኡ ክኸውን የብሉን። ያኒ እቲ ረብል ዓለሚን እቲ ግዜ ሰላት ክገብረልና ከሎ፣ እቲ ኣመቓቕላ መቒልዎ ዘሎ፣ እቲ ኣውቃት ግዜ ኣውዒልዎ ዘሎ ብገግዚኡ፣ ያኒ ንዓና ዘየጨቃጭቕ ገይሩ እዩ ገይርዎ። ኣብ ሓደ ጭቕጭቕ ኣይበሎን። ወይ ድማ መራ ኣጋፍሓ ገይሩ ኣይገፍ፣ ላ። ንዓና ከም ዝሰማማዕ ገይሩ እዩ ገይርዎ ዘሎ። ስለዚ ሰላት ልዓስር ረኪብኒ ሲ፣ ክሳብ መቕሪብ ዘርክብ ኣይሰገድኩን ክትብል ሲ፣ ኢላ ማዕዙር ተኾይኑ እዚ ካልእ ጉዳይ እዩ። ሕጂ ቀዳማይ ክትሰግድ ተኾንካ፣ እታ ቀዳመይቲ ኢኻ ትሰግዳ። ቅድም ዓስሪ ኢኻ ትሰግድ። ዓስሪ ሰጊድካ ድሕሪኡ መቕሪብ ትሰግድ። ወላሁ ተዓላ ኣዕለም። ኣላህ ይሰልመክ። እንታይ ይብል ኣብዚ ናይ ኦሞሮ ድዮ በዋሲር ዘለዎ ሰብ ኣብ ሰላት ደም እንተወፂዎ ውዱእ ይፈርስ ዶ? ጠብዓን እዚ ናይ በዋሲር እዚ ዓቢ እብትላ እዩ። እቲ ከምኡ ሓሚሙ ዘሎ ድማኒ፣ ያኒ ረቢ ዓፍያ ኣውርደሉ ንብል፣ ወዓቢ ኣጅሪ ኣለካ ሰብሪ ግበር ድማ ንብሎ። ሳልሳይ ድማኒ ነዚ ፈውሲ ክትገብረሉ ክትቃለስ ኣለካ። ሕጂ እንታይ ደሎ ምስለካ? ዝኾነ ወዲ ሰብ ኣብቲ ግዜ ሰላት ክኸውን ከሎ፣ ኣብቲ ሰላት ክኣቱ ከሎ፣ ሓደ ጉዳይ ቀጻሊ እንድሕር ኣለዎ፣ ሕጂ ገሊኦም ኣለዉ ሰለሰል ቦል ተባሃለ ኣለዎም። ሕጂ ምሽ ይሸይን፣ እቲ ጥብጥብ ኣይተርፍን። እዚ ሰለሰል ቦል ይበሃል። ሕጂ እንታይ እዮም ዝብልዎም ዑለማ? እዚ ከምዚ ዝኣመሰለ ሰብ ክሳብ እታ ኢቃመተ ሰላት ይጸንሕ። ኣብታ ኢቃመተ ሰላት ክትኮን ከላ ሽዓ ውዱእ ገይሩ ከይዱ ይሰግድ፣ ዋላ እቲ እንተ ኣሽሙ እንዳፈሰሰ ከሎ። ወሊኣኑ ካልእ መፍትሒ የብሉን። ካብ ዓቕሙ ንላዕሊ እዩ። ካብ ዓቕሙ ንላዕሊ እዩ። ስለዚ እንታይ ኢሎም፣ ውዱእ ጌርካ ስኒ፣ ያኒ ሕጂ ውዱእ ጌርካ ድሕሪ ፍርቂ ሰዓት ክትሰግድ ኢልካ ኣይተብላእ፣ ክትጸንሕ ኣለካ። ክሳብ እታ ግዜ ኢቃማ ክትቀርብ ከላ፣ ያኒ ሓንቲ ደቂቕ፣ ክልተ ደቂቕ ክትተርፋ ከላ፣ ውዱእካ ጌርካ ሽዓ ከድካ እታ ሰላትካ ምስ ዋላ እንዳፈሰሰ፣ ዋላ እንዳፈሰሰ፣ ብዘየሸግር። ባረከላሁ ፊክ ሸኽ መሓመድ። እታ ግዜ ተወዲኣ። ስለዚ ኢንሻኣላህ፣ ያኒ ኣላህ ስብሓነሁ ወተዓላ እቲ ትህቦ ዘለኻ ረቢ ጀዛ ረቢ ክፈልካ፣ ከምኡ እውን እቶም ህዝቢ ኢንሻኣላህ በዚ ተረዲኦም ናብ ጽቡቕ ዕልሚ ክኣትዉ፣ ክፈልጡን ክሓቱን ንዑለማታት እውን በዚ ነገንዝቦም ማለት እዩ። ስለዚ ክቡራት ተኸታተልቲ፣ ንኹላትኩም እንዳመስገንና፣ ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. وعليكم السلام ورحمة الله.